በስመ አብ ወወልድ ወመንፈስ ቅዱስ አሃዱ አምላክ። ብክልተ መራሕቲ እትምራሕ ትግራይ መሪሕነቱ ኣብ ክልተ ተዋጋእቲ ውድባት ዝተመቕለ ህዝባዊ ግንባር ሓርነት ትግራይ ሕወሓት ናብ ዘይተነፀረ ማያት ኣትዩ። ኣብቲ ብተቃዋሚ ውድብ ዘይሕጋዊ ተቆፂሩ ብሃገራዊ ቦርድ ኢትዮጵያ ኣፍልጦ ዘይተዋህቦ ተወዳዳሪ መበል 14 ጉባኤ ሕወሓት ደብረ ፅዮን ገብረ ሚካኤል ኣቦ መንበር ሕወሓት ኮይኑ ተመሪፁ ምክትል መራሒ ሃገር ክልል ትግራይ ኮይኑ እናቐፀለ ክቕፅል እዩ። ብተዛማዲ ዘይፍለጥ ኣማኑኤል ኣሰፋ ቅድሚ ሕጂ ኣፈኛ ሰልፊ ኮይኑ ዘገልገለ ንጌታቸው ረዳ ተኪኡ ሓድሽ ምክትል ኣቦ መንበር ኮይኑ ተመሪፁ። ሕሉፍ ቅድሚ ኩነት ኣብ ግምት ብምእታው እቲ ተራ ንኣሰፋ ከም ሕፁይ ፕሬዚደንት ናይቲ ዞባ ክኸውን ዝኽእል ምዃኑ የቐምጦ። ጉጅለ ኣረጊት ሓለዋ ሕወሓት ኣብ ዝሓለፈ 6 ዓመታት ኣብ ኣዳራሽ ሰማይታት መቐለ ዝተኻየደ ኣካታዒ ጉባኤ ኣብ መዛዘሚ ክልተ ካብ ላዕለዎት መራሕቲ ሰልፊ መሪፁ። ኣማኑኤል ኣሰፋ ምክትል ኣቦ መንበር ጌታቸው ረዳ ተኪኡ ምምራፁ ብገሊኦም ከም ዕልዋ መንግስቲ ክርእዩ ስለ ዝኽእሉ ምስቲ ካልእ ውድብ ክገጥም ዝኽእል ምግጣም ከስዕብ ይኽእል ይኽብሉ ገሊፆም። እዚ ልምዓት ንውድብ ክልልን ብኸመይ ይፀልዎ ብቐረባ ክዕዘብ እዩ። እዚ ከምዚ ኢሉ እንከሎ ትማሊ ሰንበት ፀረ ኣኼባ ዝካየድ ጉጅለ ጌታቸው ረዳ ጉባኤ ሕወሓት ዘይሕጋዊ ብምባል ብምኹናን ውፅኢቱ ተቐባልነት የብሉን ብምባል ነፂግዎ። እዚ ኣብ ውሽጢ ሰልፊ ዘሎ ብምፍልላይ ኣብ ውሽጣዊ ፖለቲካዊ ሕወሓትን ዳግማዊ ዝምድናታቱን ዝያዳ ዝተሓላለኸ ክፍጠር ከም ዝኽእል ማዕከናት ይገልፁ። ኣብቲ ብውድብ ደብረ ፅዮን ዝምራሕ ጉባኤ 9 ኣባላት ፈፃሚት ሽማግሌ ሕወሓትን 45 ኣባላት ማእከላይ ሽማግለን ተመሪፆም። ካብቶም ቅድሚ 6 ዓመታት ዝተኻየደ ምርጫ ኣባላት ፈፃሚት ሽማግለ ሕወሓት 3 ጥራይ ማለት ፈትለ ወርቅ ገብረ እግዚኣብሔር ብሞንጆሪ ዝፍለጥ ኣብርሃም ተኸስተ ደብረ ፅዮን ጥራይ እዮም ዳግማይ ተመሪፆም። ላዕለዋይ ኣመራርሓ ነበር ኣለም ገብረ መድህን ጌታቸውን ኣሰፋን ኣብ ዝርዝር ኣባላት ፈፃሚ ስራሕ ኣይኣትውን እምበር ኣብ ማእከላይ ኮሚቴ ተኻቲቶም ከም ዘለዉ ገሊፆም። ምስ ጌታቸው ረዳ ተሓባቢሮም ዝነበሩ ኣባላት ሰልፊ ነቲ ጉባኤ ዝእግዱ ካብ ሓላፊነት ማእከላይ ኮሚቴ ተገሊሎም እኳ እንተነበሩ ኣባላት ሕትኦም ብፅሑፍን ተቕሪቦም ግን ናብ ኣባልነቶም ከም ዝምለሱ እቲ ሰልፊ ገሊፁ። ካብቶም ዝተኣገዱ በየነ ምክሩ ቅድሚ ሕጂ ከም ፋብሪካ ስሚንቶ፣ መሶቦ ዝኣመሰሉ ዓበይቲ ኩባንያታት ዘመሓድር ፈንድ ፎር ዘ ሪሃብሌሽን ትግራይ ዘምርሕ ነበር እዩ። ሃገራዊ ቦርድ ምርጫ ኢትዮጵያ ንመበል 14 ጉባኤ ሕወሓት ኣፍልጦ ስለ ዘይህብ ውፅኢቱ ብኸመይ ከም ዝሕዞ ንጹር ኣይኮነን። ጌታቸው ረዳ ቅድሚ ሒደት መዓልታት ምስ ትግራይ ዝተኣሳሰረ ብሮድካስት ድምፂ ወያነ ኣብ ዝሃቦ መደረ ዋዕላ ዕጡቃት ሕወሓት ነቲ ክልል ናብ ህውከት ክእትዎ ከም ዝኽእል ኣጠንቂቁ። ኣዲስ ኣበባ ድሕነት ህዝብን ውድብን ብዝብል መሪሕ ቃል ዝተፀውዐን ብግዜያዊ ፕሬዚደንታዊ ምምሕዳር ትግራይ ጌታቸው ረዳ ዝምራሕን ብተመሳሳሊ ምክትል ኣቦ መንበር ህዝባዊ ግንባር ሓርነት ትግራይ ሕወሓት ኮይኑ ዘገልግል ዋዕላ ውሳኔታት ናይ ዘካየድ ዘሎ መበል 14 ጉባኤ ሕወሓት ባዶ ክኸውን ከም ዝኽእል ገሊፆም። ትማሊ ዝተኻየደ መዛዘሚ ዞባዊ ዋዕላ ሱባኤ ዘወፅእ መግለፂ እቲ ምትእኽኻብ ኣብ ትግራይ ዘፀንሐ ቅልውላው ንምፍታሕ ዝዓለመ ምዃኑ ብፍላይ ድማ ኣብ ፖለቲካዊ መልክዕ ሕወሓት ትኩረት ሂቡ። ብመሰረት ሓበሬታ ክልላዊ ሜድያ ድምፂ ወያነ ኣብዚ መድረኽ ተሳተፍቲ ኣብ መበል 14 ጉባኤ ዘይተሳተፉ ኣባላት ማእከላይ ሽማግለ ሕወሓት ከምኡ ውን ኣባላት ኣመራርሓን ካብ ክልላዊ ዞባዊ ኣውራጃዊ ደረጃታት ኣብ ውሽጢ ክልል ዝሓቆፈ እዩ። ንረብሓ ሓደ ጉጅለ ዝካየድ መበል 14 ጉባኤ ሓደገኛን ዘይሕጋውን ብምዃኑ ንውድብናን ህዝብን ስጋኣት ዝፈጥር እዩ። ስለዚ ኣብ እዋን ዋዕላ ዝውሰዱ ውሳኔታት ተቐባልነት የብሎምን ይብል እቲ መግለፂ። እዚ ዘይሕጋዊ ተግባር ንውድብናን ህዝብናን ኣብ ሓደጋ ዝእቱ ኮይኑ ኩሉ ሰብ ኣንፃሩ ደው ክብል ግድን እዩ ክብሉ ገሊፆም። እቲ መግለፂ ብተወሳኺ እዚ ጉጅለ ካብቲ ዘይሕጋዊ ጉባኤ ንዝፍጠር ዝኾነ ይኹን ሃሳይ ሳዕቤን ክሕተት እዩ ክብል ኣጠንቂቑ። ብፕሬዚዳንት ጌታቸው ዝምራሕ ዋዕላ ኣብ ዘውፅኦ መግለፂ ንዋዕላ ሰላም ፕሪቶርያ ዘለዎ ተወፋይነት ደጊም ኣረጋጊፁ ከም ውፅኢቱ ናይ ህዝቢ ቃልስን መስዋእትን ዘለዎ ትርጉም ኣጉሊሑ። ብተወሳኺ እቲ ዋዕላ ነቲ ግዜያዊ ምምሕዳር ክድግፍን ብዲሞክራሲያዊ ኣገባብ ዝተመረፀ መንግስቲ ክሳብ ዝምስረት ኣብ ፃዕርታት ምሕዋይን ዳግም ህንፀትን ኣበርክቶ ክገብር ቃል ኣትዩ። እቲ መግለፂ ሕወሓት ከም ሓድሽ ውድብን ንምምዝጋብ ዘጋጠማ ፀገማት ብዝምልከት ስክፍታ ዘመሓላልፍ ኮይኑ ነዚ ብድሆታት ምስ ዘይሓላፍነታዊ ተግባራት ዝተወሰኑ ውልቀ ሰባት ብምትእስሳር ነቲ ጉዳይ ንምፍታሕ ሰላማዊ ኣገባብ ክኽተል ቃል ኣትዩ። ብተወሳኺ ኣብ ቀረባ እዋን ዝተኻየደ ጉባኤ ሕወሓት ዘይሕጋውን ንረብሓ ሓደ ፍሉይ ውድብ ዘገልገልን ብምባል ኮይኑ ንፍርዲ ተሳተፍቲ ነቲ ዋዕላ ኣብ ሕቶ እትዩ ነቲ ውድብ ንምዕቃብ ዘለዎ ተወፋይነት ደጊም ኣረጋጊፁ።
مبل عصر تربعة جوبية حوحات كاب عصر سلسة نحاسي كتشن عشرين أربعة اتيز لعلى أما حداري أكال نايتي سلفي زخونا مبل عصر تربعة جوبية إنو السخز خيد زلو كتاعتن رؤي زي مهل لو أبزر يلون أوان يتجميرو ፕሬዝዳንት ግዚያዊ መምህዳር ክልል ትግራይን መከተል አቦ መንበር ህወሓት አቶ ጌታቸው ረዳን ዝርከቡ 14 አባላት በማዕከላዊ ኮሚቴ አይተረከቡን አዲስ አበባ ህዝባዊ ግንባር ሐርነት ትግራይ ንዛሐለፈ ሸዓት ማዓልታት አብ ርዕሰ ከተማ ትግራይ መቀለ አብ ዝተሳለጠ መበል 14 ጉባኤ ንደብረ ጽዮን ገብረ ሚካኤል ፒኤችዲ አቦ መንበር ዳግማይ መሪጹ እቲ በቀንድ አባላት ፈጻሚ ስራህ መእጋድ ዘጋጠሞ ኮንግረስ አብ ውሽጢ እቲ ሰልፊ ሮኢናይ አመራርሓ ለውጢ እውን ርእዩ ጉባኤ ኣብ ውሽጢ እቲ ውድብ እናዓበይ ዝኸይድ ዘሎ መፍልላይ ዘቃልዕ ፍሉጥ ስጉምቲ ምክትል ኣቦ መንበር እቲ ሰልፊ ዝኾነ ጌታቸው ረዳ ሓላፊ ቢሮ ብትሒ ክልል ትግራይ ነበርን ሓላፊ ቤት ፅሕፈት ፕሬዚዳንት ግዜያዊ ምምሕዳርን ዝነበረ ኣማኑኤል ኣሰፋ ተኪእዎ ኣማኑኤል ዋና ፀሓፊ ናይቲ ጉባኤ እዩ ነይሩ ፕሬዝዳንት ግዜያዊ ምምሕዳር ትግራይ ኮይኑ እውን ዘገልግል ጌታቸው ረዳን ካልኦትን ወሰንቲ ኣካላት ካብ ፈፃሚ ሸምገልቲ ውድብን ካብ ስራሕ ምእጋዶም ኣብ ውሽጢ ግዜያዊ ምምሕዳር ክልል ኣብ ዘለዎ ተራ ክህሉ ዝኽእል ፅልዋ ሕቶታት የልዕል ይኹን እምበር እዞም ኣባላት ብፅሑፍ ወግዓዊ ሕቶ ኣቕሪቦም ናብ ስርሖም ክምለሱ ከም ዝኽእሉ ሕወሓት ኣመልኪቱ ኣሎ ዝኸበርኩም ተዓዘብትናን ሎሚ ሒዝናልኩም ዝቐረብና ኣብዚ ዛዚምና ኣሎና ወስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ወደሓንኩም